ወንጌል ሉቃስ ምዕራፍ 12 ካብ ግብዝና ፈሪሳውያን ምሕላው ቁጥር 1 ኣእላፋት ህዝቢ ንሓድሕዶም ክሳዕ ዝራገጹ ምስተኣከቡ ንደቂ መዛሙርቱ ክብሎም ጀመረ ቅድሚ ኩሉ ካብ ማይ ቢሑቕ ፈሪሳውያን ንሱ ድማ ግብዝና ርእስኹም ሓሉ ግናኸ ስውር ዘይቅላዕ ህቡእውን ዘይፍለጥ የልቦን ስለዚ ኣብ ጸልማት እተዛረብኩሞ ዘበለ ኣብ ብርሃን ክስማዕ ኣብ ውሻጠ ብሕሹኽሹኽ ኣብ እዝኒ እተዛረብኩሞ ድማ ኣብ ናሕስታት ክስበኽ እዩ ንመን ምፍራህ ከም ዝግባእ ቁጥሪ 4 ናኻትኩም ንዕርኾይ እብለኩም ኣለኹ ስጋ ንዝቐትሉ ድሕርቲ ካብኡ ንንየው ዝገብርዎን ዘይብሎም ኣይትፍርህዎም ንመን ከም እትፈርሁ ግና ከርኤኩም ነቲ ምስ ቀተለስ ኣብ ገሃንም ክድርቢ ስልጣን ዘለዎ ንኡ ፍርሁ እወ ንኡ ፍርህዎ እብለኩም ኣለኹ 5 ዕፍዶ ንኽልተ ኣሳርየን ይሽየጥ ኣይኮናን ኣብ ቅድሚ ኣምላኽ ካባታተን ሓንቲ እኳ ኣይትርስዓን እያ ንስኻትኩም ኩለን ፀጉሪ ርእስኹም እኳ ቁፅራት እየን እምበኣርከ ካብ ብዙሓት ኣዕዋፍ ትበልፁ ኢኹም እሞ ኣይትፍርሁ ንኽርስቶስ ምምስካር ቁጥሪ 8 ኣብ ቅድሚ ሰብ ንዝእመነኒ ኩሉ ወዲ ሰብ ድማ ኣብ ቅድሚ መላእኽቱ ኣምላኽ ክእመኖ እዩ እቲ ኣብ ቅድሚ ሰብ ዝኽሕደኒ ግና ኣብ ቅድሚ መላእኽቲ ኣምላኽ ክከሓድ እዩ እብለኩም ኣለኹ ኣብ ወዲ ሰብ ዘረባ ዘበለ ኩሉ ከዓ ይሕደገሉ ነቲ ንመንፈስ ቅዱስ ዝጸርፍ ግና ኣብዚኣ ኾነ ወይስ ኣብታ እትመጽእ ዓለም ኣይሕደገሉን እዩ ናብ ኣባይቲ ጸሎትን ናብ መኳንንቲ ገዛእትን እንተወሰድኹም በታ ሰዓት እቲኣ እንታይ ምዝራብ ከም ዝግባእ መንፈስ ቅዱስ ክምህረኩም እዩ እሞ ከመይ ወይስ እንታይ ከም እትምልሱ ወይ እንታይ ከም እትብሉ ኣይትጨነቁ ዕሽነት ሓደ ሃብታም ቁጥሪ 13 ሓደ ካብቶም ህዝቢ ድማ መምህር ንሓወይ ርስተይ ክመቕለኒ በለለ ይበሎ ንሱ ኸዓ ኣታ ሰብኣይ ኣባኻትኩም ከዳኛን መማኣልን ገይሩ መን ሸይሙኒ ይበሎ ንሱ ኸዓ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ ካብ ኩሉ ስስዕኻ ርእስኹም ሓልው በሎም ከምዚ ኢሉ ኸዓ ምስላ ነገሮም ሓደ ሃብታም ሰብኣይ ገርሁኡ ቀደወሉ ብልቡ ኸዓ እኽለይ ዝእክበላ ስፍራ የብለይን እንታይ ደኣ ክገብር እየ ኢሉ ሓሰበ ንሱ ድማ ከምዚ እገብር ንማዕከነይ ኣፍሪሰ ኣግፊሐ እሰርሖ ኣብኡ ኸዓ ኩሉ እኽለይን ሃብተይን እእክብ ንነፍሰይ እውን ኣቲ ነፍሰይ ብዙሕ እተደለበ ሃብቲ ንብዙሕ ዓመታት ዝኣኽለኪ ኣሎኪ እሞ ዕረፊ ብልዒ ስተይ ተሓጐሲ ይብላ በለ ኣምላኽ ግና ተዓሻ ንነፍስኻ ኻባኻ ዝክወስድዋ በዛለይቲ እዚኣ ይደልይዋ ኣለዉ እዚ ዝደልብካዮ ዳ ንመን ክኸውን እዩ በሎ እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ ሰማያዊ ኣቦ ንፍጡራቱ ከም ዝሓልየሎም ቁጥሪ 22-23 ንደቂ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ክዳን እውን ስጋ ይዓቢ እዩ እሞ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ ናብ ኮኻትማ ኣስተብህሉ ኣምላኽ ይቕልቦም እምበር ኣይዘርኡ ኣይዓጽዱ ማዕከን ወይ ቆፎ የብሎምን ካብ ዕዋፍሲ ንስኻትኩም ግዳ ክንደይ ኣዚኹም ዘይትበልጹ ካባኻትኩም ከተጨኒቑ ኣብታ ቁመቱ ሓንቲ እመት ምውሳኽ ዝኽእል መን ኣሎ እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ እትጭነቑ ዕምባባታት ከመይ ኢሎም ከም ዝዓብዩ ኣስተብህሉ ኣይጽዕሩን ኣይፈትሉን እዮም ሰሎሞን እኳ በቲ ኩሉ ክብረቱ ከም ሓደ ኸባታቶም ኣይተኸድነን እብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዝድርበ ሰዓሪ በረኻ ከም ዝገይሩ ዝኸድኖ ካብ ኮነስ ኣቱም ጉድላት እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም ንስኻትኩም ከዓ እትበልዕዎን እትሰትይዎን ኣይትድለዩን ኣይትጨነቑን ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩምሲ ኣቦኹም ይፈልጥ እዩ መንግሥቲ ኣምላኽ ዳ ድለዩ እዚ ኩሉ ድማ ክውስኸልኩም እዩ ኣታ ሒደት መጓሰ እታ መንግሥቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ ምጽዋት እውን ሃቡ ስራቂ ኣብ ዘይቀርቦ ነቐዛይ ኣብ ዘይጥፎ ዘይበሊ ማሕፉዳን ዘይጐድል መዝገብን ኣብ ሰማይ ተዕቆሩ ነቂሕኩም ተጸበዩ ቁጥር 35
حقاقكم عتق مبارهتكم بروح يكون نسخاتكم قويتهم كم مرعاك سعز من لس الصبي أمو متسيو قحقح مسابلة بوبو زخفتو للسبات مسلو اتم قويتهم كمتسقلو نقحم زرخبهم بارو تأتيهم بطعان إيهم تعاتقوا أما أد كم زأمتهم قريبون كم زغلقلهم بحق إبلكم اللهو أبكال إيتي ويسال سيتي حلوة ليتي متسيو كم زنترخبهم نتهم بارو تأتيهم بطعان إيهم كناخي زفلتو بعال بيتنا تا سرق زمت الله جزء انت زفلتاس منقح بيتو كتقعد كلاون سقاي مبلن نيرو نسخاتكم دما ودسب زي حسبكم واجزي كمتصيمو اتدالكم كنو أمونن زي أمانن أقلقالي كتري 41 بيتروسكا قويتاي زم السلازل سنة أنا ديخات تمسلو زلخا ويس نخلو إخابلو قويتا بلا اتأمونن استوعلن مقابي قلبهم ببجيزيو كهبهم قويتاو أبصدرا بيت زشوموس من إيو اتقويتاو كمتسقلو كمز إنا قبرز صنحو باريا بطسيو أبزلو طريتو كمز شمو بحق إبلكم اللخو اتباريا بلبهم مئتاو قويتاي دونج إيو انت بلقنا مقراف اتم قلاون أقرادن مبلعن مستاين مسكارني جمر قويتا اتباريا اتي نسو بزي تتصبيا معال بزي فلتا ساعات كمت قراري تسوخا جديو مستوم زي أمنوك قبرهم إيو اتي فقار قويتو تفلتو زي تدالو كمتا فقارون زي قبره باريا بزوح مقرفتك قرف إيو اتخي فلت أن مقرفتي زقبوغ زقبره قنا حدت إيو زقرف بزوح نزهابو بزوح يدليوو بزوح نزمعقبو كا أبزيحهم يدليوو إيو مفل لايدا أمبر سلام أيم صاخون قطري 49 نام مدري حاوخ دربي إيزمت أخو حجس بجكا من دارون تاي إدالي اللخو زتمقا تنقات قنا اللاتني كسعت فتسامسي كميكا زي تصبرني نام مدري دو سلام كمتزمت أخو يمسلكم اللو مفل لايدا أمبر أي كونن أبلكم اللخو كاب حجس حموشتا أب حانت بيت انتخونو سلستا كاب كلتا دما كاب سلستا كفلالي إيام أبو كودو ودون كاب أبو أدى كاب غوالا غوالون كاب الديا حمات كاب مرعات ودا مرعات ودون كاب حماتها كفلالي إيام قطري 54 نتوم هزب دما بلوم دبنا كاب معراب كدابانو خلو مسريكم شعو زناب كزنب إيو تبلو إيهم كمو خاء إيخون نفاس الدوب كنفس مسريكم ون هارر كخون إيو تبلو كمو دما إيخون أتون قبوزات ممرمار قد سماين مدرن تفلتو كميدا نزل زمن زيت مرمرو مسمى باستخا تعرب قطري 50 شعاتن سلمن تايك بعال خاتكم حق إي زيت فردو مسمى باستخا نابشم انتخدكا أفرادي كيب صحكا اتفرادخا نقليعو أحليفو كيبكا اتقليعون أبيت معصرتي كيدر بيكاس أما قد دخلخا مسؤول نمتعلا تقادن انت زي كونس اتا مودعتا لبطن كساعت فدي كابعا ايكتوات صنيخا ابلكا اللخو